ብጣዕሚ ለሕዝን ደቂ ዓበይቲ፣ ዘምስል ትሪኦ ኣለኹም መኪና ሓደጋ በፂሕዋ እኒኦ። ብጣዕሚ ለሕዝን ኩነታት ድማ ዘም ኩላይ ሰባት ዝገርም ነገር ተፈጢሩ እኒኦ። እዚ ብዛዕባ እዚ ኣንታይ ቦታ እዩ፣ እንታይ ከለ በፅሒ ሓደጋ እኒኦ ልብል ብሓደ ኮይና ንሪኦ ክኸውን። ከምኡ ድማ ኣዲስ ኣበባ ትግነ ተጋሩ ድማ መጠንቀቕታ ገበሩ ኢኹም ተጋሩ ይሰር ይበሃል እዩ። እሱ ብቻ ኮነ ተመላ ከተማና ከተማ መቐለ ዝተፈጠረ ሓደጋ ነይሩ፣ ነታጊ ነይሩ። ብዛዕባ ድማ ዝተባህለ ነገር እኒኦ። ሓደ ኮይና ንሪኦ ክኸውን ክሻብ መጨረሻ ምሳይ ጽንሖም። ሰላም ሰላም፣ ጥዕና ይሃብኩም፣ ብጣዕሚ ፍትኩም ነበረኩም ቤተሰብና ስለ ጀህሚኖም ደሕና ዶ? ማለ ግን መስገን ደሕና እየ። ንሳትኩም ደሕና ከም ተስፋ ይገብር። ሃመይ ገረኩም ስራሕ ተናብረትኩም ትበጠቕላይ ነገር ዓለም ሃመኒ በዋኹም ወገን ጽቡቕ ከም ተስፋ ይገብር። ባየ ወገን ጽቡቕ እዩ። ደቂ ዓበይቲ ድሕሪ ክንደይ ድሕሪ ሰሙን ግዛዕ ተመሊሰ እኒኦ። ሰሙና ንኾን ቪድዮ ስራሕ ኾነ ሎማዓንቲ ድማ ከም ተለመደ ኣብዚ ማሕበራዊ ሚድያ መነጋገሪ ኣዘራርባ ዝኾኑ ጉዳያት ብሓደ ኮይና እንደኾነ ቻነል ሕድሽኩም ሰብስክራይብ ገበርኩም ደቂ ዓበይቲ ሎማዓንቲ ቪድዮ። እዚ ደቂ ዓበይቲ ፕሮግራም ናሃመሰ ይኮንና ብሓደ ዝገርም ጉዳይ ጀምሮ። ቀጢን ዓርኪ ለይኩም እስቲ እዚ ቀጢን ዓርክኩም እዚ ቪድዮ እዚ ቆሪፅኩም ሼር ገበሩሉ ኢኹም። ኣቱም ቀጠንቲ ድማ ብደንቢ ገይርኩም ስምዑ። ኣብ ዝያዳ ቀጠንቲ እያ ትገልፅ። እዚ ቀጢን ጀለስኩም ለኣኹሉ። ዝኾነ ጀለስ እኒኤኩም ዶ? ስፖርት ይሰርሕ ይሰርሕ እሞ ንሱ ግን ዓፅምሱ እዩ። እዚ ጀለስ መመዓልቲ ጂም ላኣቲ ሄድፎኑ ይገብር፣ በቃ። ሁዲ ገይሩ፣ በቃ። ደቢ ገይሩ ይለቕጦ። ለይቡፅቡፆ ነገር የብሉ፣ ፕሮቲን ሼክ ለመመዓልቲ እናሰተየ ይልውዕል። ትግኒ ተለኻ ብዛዕባ በልኪን ኮንሲስተንሲ እንዲ ዝኽብደት ኣልዒለ ገለ ኢለካ። ኢዱ ተሪኢኻይን ግን ኮበርታ ዝተኸደና ፓስታ እዩ ንመስላ። ካብኦም ብስያት ናረ ብሮ ይግብድ ኣለኹ ከ ገለ ይብለካ። ዝኹሉ ኣብ ጂም ናውዓለ ግን ዋይ ጂም ተተኣቲ እኮ ትግብድ ነይርካ ኢኻ ናብሉ ሰባት የማኽሮ። እዚ ጀለስ መመዓልቲ ጂም ይኣቲ እንዲ ጉድ የለ ለውጢ ግን የለይ። ብቻ ተስፋ ይትቑረፅ ብሮ፣ ሓደ መዓልቲ ትግብድ ኢኻ። የተጋገየ ዝሓውና ተስፋ ከይትቆርፅ፣ never give up። እዞም ቀጠንቲ ሰባት ለብልዖም ምግቢ ማለት እዩ። ዘተናም ኣብ ከብዶም ሲ ሓሙሽተ ከልቢ ዝተኣሰሩ ሰለስተ እዞም ለመንቲ ለለዉ እዩ ዝመስል። ኣብ ከብዶም በቃ በርሚል ዝተቐመጠ እዩ ዝመስል። ብጣዕሚ እዮም ልፈዙ። ንሓሙሽተ ሰብ ግዛዕ ምንበሉ። ንምንታይ ኢኻ ገዛ ገዛ ተብዝሕ? እሺ። ኣብ ገዛይ ዘሎ በረከት። ዋሕ። ሃቢና ተቐበለ ከባድ ታዲያ ስታይ ነካ በደገደ ምሽ። እዚኣ ግን እዞም ሲንግል ሰባት ንምቕናእ ትግበርላ ጻዕሪ እያ ትመስል። ፍትሒ ሲንግል ሰባት። ካብዚ ላዕሊ እንታይ እኒኦ? ምንም፣ ምንም የለ። ገዛኻ ትኽክል ኢኻ እኒኻ ዝሓብ። ከምዚ ቀራሪባ ቡና ኣዘጋጅ ኣጸኒሕካ ሰበይቲ ሃልያስ እንታይ እኒኤካ ደገ? ገዛኹም ተለእቶይ። ገዛኹም ኣይተምሽዩ። ደገ ኣይተምሽዩ። ገዛኹም ተለልኹም እቶይ። እዚኣ ግን እዞም ሲንግል ሰባት ንምቕናእ ትግበረላ እኒኣ። ኣየና ሲንግል ሰባት ዝኾንና ኣየና። በላ እንታይ እኒአ ለና ጋይ ከኹሉ። ሎማዓንቲ 6 ነጋ 7። ፌብሩዋሪ 14 ና ብፈረንጂ ማለት እዩ። ደገ ኣለኹም ብናሓሻ ድማ 7። ለካቲት 7 ዝኾንና። ኣየኹም ሲንግል ሰባት ኖርማሊ። በላ እንታይ እኒአ ገለ የኽበርና ግልኹም ከይስምዐኩም። ገዛኹም ምስ ቤተሰብኩም ኣሕልፍዎ። እሳ ልጭፍረይ መስርሒ ቅርሺ ሃበኒ እባ። ልኻርዲ ኢለ ምስ ማዘራ ብላሽ። ብላሽ! እዚ ድማ ቤት ምቕጻል ድማ ኣብዚ ማሕበራዊ ሚድያ ብዛዕባ ቴዲዮና ልጅ ማይክ ልግበሮ ነገር ትፈልጥዎ ኢኹም። ልገርም ቢፍ እኒአዎ ምና ብጣዕሚ እዮም ኣብ ንሕንሖም እኒአዎ። ኸዚ በተለይ ልጅ ማይክ ልገርም ዲስትራክት ገይርዎ ነይሩ። ትራክ ዋን ካብዚ ኣልበም ዜማ ኢልን ኣብዚ ማሕበራዊ ሚድያ ድማ ብጣዕሚ ሰብ ሼር እናገበሮ ነይሩ። ልጅ ማይክ ዜማ ኢል ደርፊ ናይ የኾነ እቲ ቢቱ ማለት እዩ። እቲ ዜማ ናይ የኾነ ሰሪቆ እዩ እናተባሃለ ነይሩ። እስቲ እኒአዎ ኣሕዋትና ንስማዕ እዮም። ስንቶቻችን ነን ዜማ የሚለው የልጅ ሚካኤል ዘፈን ለዛውም ዲስትራኩ ተሰርቆ እንደሆነ የምናውቀው? ናይ ልጅ ማይክ ዲስትራክ ልገበሮ ቁጥሪ ሓደ ሲ ሰሪቕዎ እዩ። በስመ አብ። እንዴት ሰባት ኢኹም ትፈልጡ ከም ዝሰረቐ ኢለና። ሰው እንዴት ቢት ሰርቆ ዲስትራክ ይሰራበታል? ሰብስ ሃሚሉ፣ ቢት ሰሪቑስ ሃሚሉ ዲስትራክ ክገብሮ ይኽእል እዮም ንብሎ። ላሰማችሁ፣ ላሰማችሁ። እና ተበዳያችን ደግሞ እቺ ናት። ሀበሻ አይደለም፣ እንደውም ሀበሻ ይመስላል ልጁ። አሜሪካዊ ዘፋኝ ነው መሰለኝ። ይኸውና ርዕሱን ገብታችሁ ቼክ ማድረግ ትችላላችሁ። ከአንድ ዓመት በፊት ነው የወጣው። ቅድሚ ሓደ ዓመት ይለቂቕዎ ተሰራቒ፣ ተሰራቒ ሓውና ለዚ እዚ ዝተሰረቐ ቢት እዩ። ትሰምዑ ኣለኹም። ሓበሻ እዩ ዝመስል እዚ ቆልዓ ግዛዕ ኢሉ ኣሎ። ብጣዕሚ ዝገርም። ቢት ሰሪቑስ ልሰብ ዲስትራክት ገይርዎ። ኣይ፣ ልጅ ማይክ በቃ። ሰለ፣ ህንደይ ሃመይ ኢሉ ሓደ ሰብስ ኣርባዕተ ኣልበም ውስጥ ተመሳሳሊ ፍለው ይጥቀም ነዋል ደማ ናቆስዎ እዮም ነይሮም። ያው ብሓመር ሓመድ ስምነራኹም ነይሮም ኢኹም። ተመሳሳሊ ድማ ልጅ ማይክ ኣብዚ ሕዚ ሰዓት ናነቆፎ እዩ ነይሩ። ለይጋ ኔታ እዩ ምሽ ቅበጥኻ። ዴቭ። ኣይ። እዛ ትረንድ እዚኣ ኣብ ቲክቶክ። ሓመድ ብላዕ ገታሙምካ ኣነ ጥዑይ ገይረ እየ ወሊደካ ታሎ ኮይኑ ይታመም ኣሎ። ኣታ ቶማ ኣባዝዋ ኣረ ርእስኻ ትዝርመኒ ኸዩ ማዘር ሃመይ ሃመይ ነብለካ ኣሎ። ሓመድ ኢልካ ቆርማድ ወይ ትውዕለኻ ውዕለይ ልሳንኻ ልሳነይ ኣብ ብምንታይ ንኺ ፃሕፃሒት ዝርግቲ መዓንጣ ሰሰብ ኮይነ ፅርግያ ዳማ ፅርግያ ዳማ ትኸይ ቆፎ ኩነ ኣታሙም ሓዝር ወይ ታብስብስ ኣታ ኣቦኻ መሃመይ ለለ ጅግና ነይሩ። ኣንታ ቆርማድ ንኣኻስ 9 ወርሒ ሙሉእ ገፍጢጠ ኢሕ ኢለ ወሊደካ። ኣስኻ ማህንደ ደይሰርሑ ኣለዉ የፈለጥካኒ ንግስቲ ቴኳንዶ። ኣይ ተወራወር ምስ ናብራ ምስ ችግርካ ድማ ይትወራወር ኣብ ማእከል ፅርግያ ብና ተወዓል። መናጢ። ወልዮ፣ ወልዮ ንግስቶ። ብኮብልስቶን ምን ንግዛዕኒ? ትሬን ኢኻ ፅናሕ። ሓመድ ኢልካ ሽንቲ ተልፋስ ሰብየ። ይዕፀያ ኣለኻ ተዓፅየ እኒኹ። ከይደ እኳ ዳጎረቤት ቡና ክሰቲ። ንግስተ ግን ኣካይዳ ከም ናወድኺ እዩ። ናይ ክኢ ሒዙ ኣካይዳኹም ሓደ ኢና ናልቶም ግን ኣታም ንግዛዕ ጭፉርሳት ግን ዕረፍዎ ስኢልኩም ኣይትሰግጥዋ እኒኹም ሰገጣት። ብምቕፃል ድማ ምስ ኣዕርትኩም ነይርኩም ኣጓላት ትርእዩ ተለኹም ትቕየሱ ሰባት ለኣኹም እያ። እዛ ቪድዮ እዚኣ ብሓደ ኮይንና ንስማዕ እያ። እዚኣ ልዛም ዝዓይን ጀለስኩም ለኣኹሉ ምሳኹም ክኾን ተሎ ይስሕቕ፣ ይጫወት፣ ይቀላለድ ኖርማል እዩ። ዝኾነት ጓል ክትሓልፍ ተርእዩ ግን ባህሪኡ ሙሉእ ብሙሉእ ቅይር ይብለኩም። ዳብ መንደቕ ይፅጋዕ እሞ ገፁ ኣማላይ ይኾን፣ ቅድሚ ዓይኑ ኣልዕል የብሎ፣ ኢዱ ኣጣሚሩ ተርእዩ ለይፍለጥ ደው ኣባህላ ዶ ይብል። ኣብዚ በቃ ዘና ጓላት መፂን ስልካ ሃንና ኣላ ልምኖ እዩ ልመስል። እዛ መሕዘኒት ነገር ግን ዘና ጓላት ስኢለን እየን ልሓልፋ ኣለዋ። ዋላ ሒለን ለስ ኤርዮ እየን። ኣብ መንገዲ ናኸደ ናሃለየ ተርእዮ ንበለለ እዛ ካወዳ ፍልይ ለለ እዩ በቃ። ቆቢዑ ይገብር፣ ሰፍ ሰፍ ናሃለ ይኸድ። ርእሱ ኣኻሊ ዓለም እዩ እኒኦ። ብቻ ግን ይትሳን ብጣዕሚ ኢኻ ትምችየና። ንምንታይ ኢኹም መልክዕ ትሰርሑ ግን ሃምስ ዝገበሩ ኣወዳት? ኣነ እኮ ብጣዕሚ እዮም ዝገርሙኒ። በቃ መልክዕ ናይ ሃም ግዜ እዮም ዝገርሙ። በቃ ከንፈሮም የብልዋ ገለ። ኣረ ስነ ስርዓት ትገብሩ ዋና ኢኹም ለዛያት። እግዚኣብሔር ዝበሃል ነገር የለይ። 400 ኢሉ ወግዒ ጀሚሩ ሓደ ፈሊጠ ይባህሊ ናይዚ ዘመን ሰብ። ዓርኩ መሊሱ ኣታ ወዲ ሕማቕ ኣይትዛረብ እግዚኣብሔር ተኾን ኢሉ። ኣይ እግዚኣብሔር ተሃልዩማ ርእየኒ እሺ ኢሉ። ዝወዲ መሊሱ እሞ ንስኻስ ኣእምሮ የብልኻ ኢሉ። ኣእምሮ ተዘይህልኒ ምሳኻ ዋጊዐ ግን ሕቶ ይመልሰለይ ኢሉ። ድሕሪ ኣእምሮ ተሃልዩካ ኣርእየኒ እሞ ክኣምን ኢሉ። እና ክምልስ የኽኣለይ። እንታይ ልማል ደልየ መስለኩም? ሓደ ነገር ስለ ለይረአ የለይ ማለት ይኾነ። እግዚኣብሔር እውን ልረአ ተለኾን ነይሩ እግዚኣብሔር ኢልና ንምቕባል ንሕና እውን ክንጠራጠር ነይርና ንኾን። መጽሓፍ ቅዱስ እንታይ ይብል መሲልኩም? ዓሻ ብልቡ እግዚኣብሔር የለ ይብልና ዓያሾ ይንኹን ኸላስ። ያ ከምዚ ሳይንስ ዝብሎ ደቂ ሰባት ብቲዮሪ ግዛዕ ልብሎ ኣሎ ካብ ባክቴርያ ኢና ተፈጢርና ምንም ኣሎ ዘሎ እዩ። ብቻ ግን ዓሻታት ብልቦም እግዚኣብሔር የለ እዮም ዝብሉና ዝኾነ ነገር ኣይትሕሰቡ። እግዚኣብሔር ተለይ ትህሊ ንስኻ ኣይምሃለኻ ኣብዚ ደረጃ እዚ። ስማዕ ኩልኻ እታ ቦርኮ ዝኾንካ ማሕበረሰብ ናይ ሕማቕ ነገር ትምነ እዙይ እተይኻ ተረዋእ ኩልኻ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። እንታይ ተዝኹላይ? እዝግዮ። እዝግዮ። ካብ ትግራይ ውግእ ፈሪሕኻ ሽግር ሃዲምካ ኣብኡ ክገፉኻ ተለው። ኣይበደልኩን። ውይ፣ ቀደማኻ ኣይበደልኩን። ብጣዕሚ ለሕዝን። ዝገርመካ ነገር ካብ ትግራይ ሃዲምካ ኣዲስ ኣበባ ከድካሲ ገፊፎም ላብ ትግራይ ኣምፂኦም ተዋጋእ ክብሉኻ ተለው እዩ እኮ እቲ ለሕዝን ነገር ብጣዕሚ ማለት እዩ። ኣረ ወገን፣ ንሕና ግን መጨረሻና እንታይ ይኾን? እስታ እዚኣ እኒኣ ዳኒ ጥይቱ ብዛዕባ ሓዳር ዘዋግዕ ወግዒ ሰሚዕና ኢና ንመለስ። ግን ወዲ ቺቶ ገይሩ ንኣብነት ዋላ ኸዚ ንፈልጦም ኣወዳት እኒኦም ግግም ኢሎም ማለት እዩ። ኸዚ ዋላ ካብ ቀደም ኣትሒዘ ማለት እዩ ግግም ኢሎም ቺት ዋላ ገይሩ በዓል ሓዳር እየ ምናምን ይብል። ጓልሲ ድሕር ቺት ገይራስ እንታይ እዩ በቃ ተወዲኡ እኮ እዩ። ኦረዲ ና ጓል በቃ ጓል ቺት ተገይራ ኦረዲ ኣብ ሓዳራ የላይ ማለት እዩ። ኸዚ ዳንስ ብዛዕባ ሓዳር እንታይ ትፈልጦ ታሪክ ኣሊካ እዩ? ንስኻ ዘና ንኣሽቲ ዘን ኣብ ረድኤት ዝቕበላ ዘና ንኣሽቲ ጻዕዳ ሳሙና ትመስል ቆልዓስ ሓዳር ከምዚ ጭራሽ እስካ ኸዚ ማዘርካ ዕዳጋ ትኸተላ ከም ጢንቲ ሞባይል ብጅመታ ኣሲራትካ ንኻደስ ጓል ቺት ተገይራ ሓዳር ተወዲኡ። ናማን እዩ ዳኒ ዓርኪ ቅድሚ ሓዳር ምናምን ምውጋዕኻ ማለት እዩ። ዘን ክራንች ዝመስላ እግርኺ ዝኾነ ጌርካ ኣርጉዲ። ብዛዕባ ሓዳር ግዛዕ ምኽሪ ግዛዕ ትኾይኑ ለኣና ልጫ ሓማት ክደግልናሽ። ወይ ጭሕመት እያ። ብህንደይ ማርያም ማርያም ለቆላ ጭሕሚ ሒዝኻስ ናብ ካብ ዝመስል ጭሕሚ ዝለሃመሉ የለስ። ተኣምረኛ። ኣይ ሶስት ኣይ ኣታ ሓቂ ባይ ዘ ወይ ዳኒ ስታይ ፍሪጥኪ ብዛዕባ ሓዳር ኣንድ ለናቱ ዳኒ ጥይቱ ና ኣራዳ ባንዴራ ሓውቲ ግዛዕ ልሱ ኢልኺ ትሕቲ ዕድመ እኮ ግን 20 እኳ ይመላኺ ዳኒ መሊኣ ትኸዶ ዳኒ። እስቲ ብዛዕባ ዳኒ ዘለኩም ሓሳብ ርእይቶኩም ምንጻፍ ብሎም ደቂ ዓበይቲ። ኣቦ መን ኢሉ ኸን ለዘ? ሲቱ። ሰይጣን ይርእየካ ኣለኹ ገጽ ግድግድ ትብለኻ። እንታይ ኢኻ ደሊኻ? ኣታ ንስኻ ንእሽተይ ፍርሒ ትብለኒ ኣለኻ። ኣታ ኣብ ትግራይ ላነበርኩ ሰብ ኣኻ ክፈርሐካ። ተስፋ። ይኾን ንስኻ ሲና ትግራይ ንሪኦ ፍርሒ። ኸላኻ ዝፅግድ ግዴታ ደቅድሚ። ንገረኝ፣ ንገረኝ። ሴቱ፣ ዋ፣ መሓር እንደ ኑሮ ያኽልኒ። ሲለ ብፅፍሪ ጣፍኻ እኮ የታሞካ። በስመ አብ። በዓል ሸይጣን መስሎ እዩ። ጸለ ሸገረ ይህረበላ እምቢ፣ ኣብዚኣ መትሞተኒ እያ። ኣብ ትግራይ እኒና ራስ ካብ ሸይጣን ብላዕሊ ለፍርሕ እና ሸይጣን ንፈርሕካ ከይመስለካ። እሺ ዶ? ካሳንጎ። እንስሳ ዘቤት። ብዕራይ። ኣቤት። ኧረ በስመ አብ። ኣማኒግ። ወጠጦ። ያተኻን። ኣድጊ። ባ። በጊዕ። ኣቤት። በቕሊ። ኣቤት ሓወይ። ኧረ በስመ አብ። ከልቢ። ዋ፣ ኣታ ኧረ ደምሰ። ጊመል። ኣቤት። ዋይ። ድሙ። ኣቤት። ንኹሎም ኣቤት ኣቤት ኣቢሉ። ዓርከይ ተምሕኾ። ስኻ በቃ ትዃን ወዲቕና ትዃን። ትዃን ለትዃኒ። ቁንጭ ለቁንጭ እዩ። ቁማል ለቁማል እዩ። ና ቁንጭ በባላል ዓግና ይፍለ እዩ። ብጣዕሚ። ፎሎ ገርና ከኹሉ ዋ። ፎሎ ኮይ ትርሽዕ ደቂ ዓበይቲ። ዋይ። ንኹላ ፎሎ ገርዎ ዝሓውና ኣበረታትዎ። ስኻ ኩርኩር ቮይካ ኢኻ እኒኻ። ና ቮይካ ኦሞል ኢኻ እኒኻ ስኻ። ናይ መቃብር ሌባ። ሰላም ዶ? ሰላም ዶ? ሓጭን እኒኦ ትገዝእ ዶ? እወ፣ ንገዝእ ኢና። ጽቡቕ በቃ እሞ፣ ኣብዚ እኒኦ ረእዮ ኢኻ። ኣብዚ እኒኦ ዝሓጭን። ልኪሎ ክንደይ እኒኦ? ኣብዚ እኒኦ ንወስዶ ሓጭን። ብ1922 ተወሊዶም፣ ብ1996 ዓሪፎም፣ ነፍስሄር። ቅድሚ 20 ዋይ። ዓመት። ኣታ? ኣቤት? ካበይ ዲኻ ኣምጺኻዮ? ካብ መቃብር። ናብ ጎይታ ናይ። ንባዕልኻ ንብረት ንባዕልኻ ተመልሱ ክሸጠልካ ተሎ። እዝግዮ እዩ ለብል እዚ ግዜ እዚ ግን። እዝግዮ። ኣታ በቃ ካብ ና ልሞተ ሰብ ሓጭን መፂኻ ትሰርቕ። ነገሩ ሸይጣን ነኩ ሓቁ እዩ። ኣብዚ ኣዲስ ኣበባ ምኻድ ሕሸኒ በለ፣ በለ ምኽንያት ይኹን። ዲያስፖራ ትግኒ ተለኻ ኣቦ። እኒኻና ሎማዓንቲ ፀሓይ ግን፣ ጸጥታ ኣለ። ወይ፣ ወይ፣ ወደ። ኦ፣ ወደ፣ ወይ፣ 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 ወይ። ወደ ኢየሱስ። Oh, I know you. ኣታ ሓድጉ። ማዛ መፂኻ ወደይ። Yesterday መጤ። Yesterday. ዋይ፣ ቆንጆ፣ ቆንጆ። ሃይ፣ ኣሜሪካ ሙቐት። Oh, oh, very good. The weather? Very good weather. But what do you, snow, what do you, በረድ። በረድ። Yes, በረድ። ወይ ሙድ በረድ፣ በረድ። በረድ፣ very በረድ። ዋይ፣ ግርም፣ ግርም፣ ግርም ዝወደይ። ዋ፣ ብስሩ ናይና እኮ ሙቐት ተቸጊርና እኒኦ። ብጣዕሚ። ብቐዳማይሲ፣ ካብቲ ደሊ ገዛ ክኾን ጣፍ ነይራ ንሪኢኻ። ካብ መንገዲ ላኾርኩ ተሸኪመ ባዕለይ እየ ዝሽከም። ተሸኪመ ላኾርኩ ላሃለኹ፣ ከም ገለ ኢሉ ፀሓይ ሕይል ኢሉ ኣግድዛ ጭረት። ስንጥቕ። ካብ መሬት ፈሻሕ። ወይ። ካብኡ ክግሰን ክሓፍስ ኢለ ጉንብሕ ክብል ንፋስ መፂኡ ሒዝወን ንግፍ። ናስ ምስ ጽቡቕ ኣኾን ናይ ኔና። ይኹን። ከደለ ምዛር ጽቡቕ። ኣብ ሓቁ። No, don't cry, don't cry, calm down. Hey, no, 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 no. ባዕለይ፣ ባዕለይ ክሕግዞም እየ። ባዕለይ። ካብቲ ኢለ፣ ባዕለይ፣ me, myself፣ ዋርድያ፣ ሴኩሪቲ፣ ሴኩሪቲ ገብሮም እየ። ኣታ፣ ችድ። ቀሽባ። እዛ ርግምቲ፣ ችድ። ራሕጋን፣ ኣብ በዓል መስል ጻጸ፣ ችድ። ዋ። Calm down. እዛ መከይ፣ ፈሊጥና ኢና፣ ነቒሕና ኢና። ማይ መኽደኒ ዙርያ ኢኻ ነይርካ፣ ሓሳዊ ኣሜሪካ ነይሩ። ዋ፣ ኣታ፣ ችድ። ልምዳ ተለፈልፎ፣ ኣብ ሓድጉ። ችድ፣ ችድ። ኣብ ሓድጉ ችግር ነይኩም። ችድ። ልምታይ ተለፋልፍዎ? ልምታይ ለይኮነ ነገር ትገብርሉ? ስለ ዲያስፖራ ኮይኑ ኢሉ በቃ መሓንሓን ኢሉ ለልኹም ሎ ፋዘር። ኣብ ሓድጉ ግን ትሸውድኹም ከመይ ይግበር ኢኻ? ጓል ስኒ ትህልያ ተሎ። እሺ። ጓል በለይ ስኒ። እሺ። ጓል ቆንጆ ትኾን ተላ። ጓል ሕማቕ ትኾን ተላ መልክዓ። ጽቡቕ። ጓል ኣንስተይቲ ምስ ኣእምሮኣ፣ ኣእምሮ ትህልያ ተሎ። ጓል ኣንስተይቲ ብለይ ኣእምሮ። ናይ ማንቸት ይፈቶ፣ ናይ ማንቸት ይፈቶ። ፕሮግራም ዝረኽቦ ዶ በቃ፣ እቲ ክሪዝ ብጣዕሚ በቃ፣ ናይ ማንቸስተር ሲቲ ነይሮም በቃ፣ እንታይ እዮም ኮይኖም ብቻ ብጣዕሚ እዩ ዝገርም። ማ ጓልና ወዲ ሲ ቤስት ፍሬንድ ክኾኑ ይኽእሉ እዮም ኢሉና ኣሎ። ባዕዲ ኮይና ስባይስ። ኖ። ስምዑ እንደይ። ኣታ ኣብቶም ኖ። ጓልና ወዲ ቤስት ፍሬንድ ምዃን ኦኬ። ይኽእሉ ትብሉ ሰባት ብጣዕሚ ኢኹም ትገርሙኒ። ይኸው ሕና ደን ኢና። እንዴ? አዎ፣ በደንብ ይቻላል። እንደውም እድለኛ ከሆናችሁ ከቦይፍሬንዳችሁ በላይ የበለጠ የሚንከባከባችሁ ቤስት ፍሬንድ ነው የሚኖራችሁ። Told you. ዋና ወዲ ቤስት ፍሬንድ ምዃን ይኽእሉ እዮም። እየ። ብመቐልማ ሃቢሉ ሰሪሑ ዝቆልዓ እዚ ሜም ሰሪሖምሉ እኒአው። እዚ ሜም ለባሕደ ኮይና ንሪኦ፣ ሓሳብና ንገልጽ ኢና። ኣቱም ጓልና ወዲ ቤስት ፍሬንድ ምዃን ይኽእሉ ትብሉ ሰባት ብጣዕሚ ኢኹም ትገርሙኒ። ይኸው ሕና ደም ኢና። ንሕና ሓንቲ ስኢናስ እስኻ ክልተ ኣንስቲ። እንዴ? አዎ፣ በደንብ ይቻላል። እንደውም እድለኛ ከሆናችሁ ከቦይፍሬንዳችሁ በላይ የበለጠ የሚንከባከባችሁ ቤስት ፍሬንድ ነው የሚኖራችሁ። Told you. ዋና ወዲ ቤስት ፍሬንድ ምዃን ይኽእሉ እዮም። ውሽማኻ፣ ውሽማኻ፣ ፈልጣ፣ ውሽማኻ። ተወዲያ። ኣብቲ ልኹ ክነግረኩም ማለት እዩ። ብፍጹም፣ ብፍጹም። በፍጹም፣ በፍጹም። ኔቫ። ኔቫ። ኔቫ፣ ኔቫ። ኔቫ። ኖ። ኮነ ይኸ ነገር ታሊ ዳሪ ጓልና ወዲ ቤስት ፍሬንድ። ብሱር፣ በቃ ብሱር። ተስፋ ይብልኝ። ሃይ መሲልኩም፣ ወይ ካብዛ ጓል፣ ወይ ካብዚ ወዲ ናይ ፍቕሪ ሕቶ ይመጽእ፣ ናይ ስምዒት ሕቶ ይመጽእ። ብውሽጡ ለኣ ዝኾነ ስምዒት ይህሉ እዩ ዝወዲ፣ ወይ እዛ ጓል ብውሽጣ ዝኾነ ስምዒት ክህሉ ይኽእል። እዚ ስኢልኩም፣ ሓንቲ ሰበይትኻ ማለት እዩ፣ ለኣኸ ፍቕረኛኻ ወይ ለኣኸ ፍቕረኛኻ ቤስት ፍሬንደይ እያ ወይ እዩ ተባሂልኩም ማለት እዩ። ውሽማ እያ፣ ትርፊ ሰዓተይ ምስኡ ይነኻኻ እያ ትለካ ኣላ። እዚ ግልጺ እዩ። ምንም ክኾን ዘይኽእል ነገር እዩ። ኔቫ። ብፍጹም ክኾን ዘይኽእል ነገር እዩ። ነትን በፍጹም፣ በፍጹም። ምንም፣ ምንም፣ ምንም ተስፋ ዘይብሉ ነገር እዩ። ቤስት ፍሬንድ ግዛዕ። ሓንቲ ጓል ቤስት ፍሬንድ እንተሃልዋ ወይ ዝወዲ ቤስት ፍሬንድ እንተሃልዎ ወይ ዝወዲ ብመልክዑ ተስፋ ዝቆረጸ ወይ እዛ ጓል ብመልክዓ ተስፋ ዝቆረጸት እያ ወይ ዝወዲ ቅርሺ የብሉ ማለት እዩ። በቃ ብቻ ዝኾነ ናይ ጓልና ወዲ ቤስት ፍሬንድ ክኾን ይኽእል። ፍጹም። በፍጹም። እንዶሚ ነኺ። ግስኹም ትሸፍጡ ኢኹም። ኣቲ ስኺ ክሸፋጢቷ። ኣቲ ተኾንካ? ኣረ ናይ ሎማ ጎራታ ኣይእመናይ። ሄድካ ኾንካ ዝወደይ? ኣብ ቲክቶክ ሜር ትበሃል ቆልዓ ተፋይተስ እኳ ብኣካል ንጋነታ ኣለና ሎማ ሓንቲ ገነስ ግን ከምዚ ጽቡቕ ኣይኮነትን። ማለት ቁመታ ድያ ሓጺራትካ? ኖ፣ ኖ፣ ብቲክቶክ ቀያሕ ቀርንባ ዓይና ደስ በሃሊ ቆንጆ እያ። ብኣካል ግን ፋሕሻው፣ ጸላም፣ ኮርጫጭ በቃ ብፊልተር ሸዊዳትኒ። ብፊልተር እዩ። ትውሎ ብፊልተር ዝተኣሰረ ስዋሪ ተሸዊደ ይብሎ። ኣይ፣ ኣንቱም ፊልተር ዝበሃል ማሽቶክ መልክዕ ሓቐይ ሐቢሉ፣ ቅድልኻ ኣስተኻኽል ኣቢሉ፣ ቆንጆ ገይሩ መጺኡካ እዩ ፊልተር ዝበሃል። ከምኡ ድዩ? እሞ እታ ቆልዓሲ ክልተ ማንነት እኒአዋ ማለት እኮ እዩ። ማለት ከመይ ኢላ ክልተ ማንነት? ዋይ፣ ብቲክቶክ ሜር ብኣካል መሓሪ። ሓቆ ብቲክቶክ ሜሪ ብኣካል መሓሪ። ኣቢ ሓቢ ኣያ ባይዶ ቅድሚ ሕዚ ነገረኩም ነገር እየ ነይረ። ኣቱም ዲያስፖራ ኣለኹም ውጭ ዘለኹም ሰባት ማለት ሓንቲ ጓል ብቲክቶክ ዋላ ብኢንስታግራም ብዝኾነ ነገር ተፋሊጥካ ቆንጆ መሲላትካ ማለት በቃ ክምርዓየ ኢልካ ተመጺኻ ዘይኮን ነገር እዩ። ሃምዚ ይጸንሐካ ሃምዚ ሰቒልካያስ ሃምዚ ኢሉ ወርደካ። እና ታሪክ ክብለኩም ደልየ መጀመርያ ብኣካል ትጋነዩ እኒአኩም። ፊልተር እኒኦ፣ ሜክኣፕ እኒኦ፣ ገለ ሕዚ፣ ናይ ሕዚ ፊልተር መፂኡ እኒኦማ ፍልይ ኢሉ። ብቻ ግን ጥንቅቕ በሉ ኢኹም። ካሰንጎ፣ ኣታ፣ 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 ይሕደግ ኢሉ። Good morning, student. ሊድያ። ራሄል። ኣኻሊ ኮይኖም መፂኦም ሎማዓንቲ ለለ። ሄዋን። ማህሌት። ሰናይት። እንመን እየን? ርግኣት። ማኩ። ሞኒተርኩም ናበይ ከይዱ? ኣይ። ጌታቸው ኣለም። ጌታቸው። ዓረብ ማለት እኮ ጌታቸው። ጌታቸው ኣለም። መፁ፣ መፁ፣ መፁ። እስቲ ደቂ ዓበይቲ ብምጣል ለማ ከምዚ ዓይነት ችግር ዘጋጠመኩም ሰባት ናይ ምርሳዕ ፀገም ዘጋጠመኩም ነው ብሓደ እኒኦ ቪድዮ ዝንረኣዩ። እዚ ኣጋጢማትኩም ትፈልጥ ሲ? ዝኾነ ነገር ትርስዑ እሞ፣ እዚ ነገር ሃም ረስዕኹሞ ትዝክሩ ኢኹም። እንታይ ሃም ረስዕኹም ግን ጠቕሊልኩም ትርስዕዎ። ካብኡ ንባዕልኹም ዝኾነ ነገር ገብር ሓሲበ እየ። እንታይ ገብር ሃም ደለኹም ግን ረሲዐዮ ኢልኩም ትሓስቡ። ወይ ለለ ለዓርኽትኹም ዝኾነ ነገር ትነግርዎም ትኸዱ እሞ፣ እዚ ትነግርዎ ደለኹም ነገር ጠቕሊልኩም ትርስዕዎ። ትነግርዎም ሃም ደለኹም ግን ትዝክርዎ። እዚኣ ልምታይ ሃም ተጋጥም እየ ክነግረኩም ደልየ። ኣብ ሓንጎልና ሂፖካምፓስ ዝበሃል ሜሞሪ እኒኤና። እዚ ዝተፈላለዩ ሓሳባት ከይንርስዕ ለቕምጠልና ኣካል እዩ። ሓሳባት ነብዝሐሉ ተለና፣ ሓደ ሓደ ሓሳባት ኣብ ርእስና ምሓዝ ይኣብዮ። ካሊእ ኣካል ግን ለለ እኒኦ፣ ፕሪፍሮንታል ኮርቴክስ ዝበሃል። እዚ ለለ ዝኾነ ነገር ሃም ንረሳዕና ንምዝካር እዩ ዝጠቕመና። ኣሕጽር ንምባል ኣብ ርእስና ክልተ ኣካላት እኒኦ። ሓዲኡ ዝኾነ ነገር ሃም ረሳዕና እዩ ዝዝክር። ሓዲኡ ለለ ዝትክክለኛ ነገር ይርስዕ ማለት እዩ። እዚ ከምዚ ዓይነት ምርሳዕ ግን ርስዑ ኮይነ እምበር መፍትሒ እኒኦዎ እዩ። ምስ ዘከርክዎ ክነግረኩም እየ፣ ፎሎ ማለት ትረስዑ። ዋይ ዋይ፣ ባዕልኻ ሕማም እኒኤካ ወዲ ዓበይቲ። ረሲዐ ይመከ። ደቂ ዓበይቲ ብዛዕባ እዞም መቐለ ዝተፈጠረ ጉዳይ እናተለና ኣብ ከተማ መቐለ፣ ሓፁር ቢዝነስ ካምፓስ ከባቢ ሎሚ ምሸት ዘጋጠመ ምፍንጃር ነታጒ ፈጻሚኡ መንቀሊኡን የጻሪ ምህላው ፖሊስ ገሊጹ። እዚ ቅድሚ ሕዚ ኣብ ዝነበረ ተመሳሳሊ ቦታ ዘጋጠመ ምፍንጃር ዛጊድ ኣብ ህይወት ሰብን ይኹን ንብረት ዘብጽሖ ጉድኣት እንኳ እንተዘይሃለወ፣ ካብ ዙርያ እዚ ተግባር ዘሎ ኩነታት ምሉእ ምጽራይ ይግብር ምህላው ፖሊስ ኮሚሽን ትግራይ ገሊጹ። እና እዚ ነታጒ ነቲጉ፣ ድሮን ደብዳብ ገለ ይኾነ ብዙሕ ሰብ ድማ ድሮን ደብዳብ እናተናገረ ነይሩ። እዚ ድማ ካብ ሓቂ ዝረሓቐ እዩ። ከምኡ ድማ ደቂ ዓበይቲ ኣብ ከተማ ኣዲስ ኣበባ፣ ዝግበረሎ ነገር እንታይ እዩ? ኣብ ኣዲስ ኣበባ ራይድ ዝሰርሑ ተጋሩ ሹፌራት እናተፈለዩ ይእሰሩ ኣለዉ። ብዙሓት ሹፌራት ምስ መኪንኦም የካ ኣባዶ ወሲዶም ይኣስርዎም ኣለዉ። መዘወሪ ፍቓድ መታወቂያ እናሓተቱ እዮም ኣሲሮሞም እዚ መንጃ ፈቃድ ሃቡና ይብልዎም። ተጋሩ እንድሕር ኮይኖም ድማ ይኣስርዎም እንታይ መረጃታት ይወፅእ ኣለና። ኣዲስ ኣበባ ትግርኛ ተጋሩ ጥንቀቑ ኢኹም። ስደቅ ዓብ ምጣል ድማ ላብዛ ሓደጋ መኪና በፂሓ ዝበሃል ጉዳይ እናተልና ከምዚ ኣጋራ ኣልዒላ ዝተገለጠት መኪና ኣብ ሰብ ጉድኣት ዘይብፅሐት ብሓቂ ሓይሊ ፈጣሪ ዘርኢ እዩ። ሎም ዘጋጠመ ሓደጋ ኣብ ሰብ ጉድኣት ከም ዘይበፅሐ ዝተገለፀ ሓበሬታ ሎማዓንቲ 6 ለካቲት 2018 ዓመተ ምህረት ንግሆ ሰዓት 4 ፈረቓይ ካብ መቐለ ናብ ሽረ ተሳፈርቲ ሒዛ ትጓዓዝ ዝነበረት ኣባዱላ ዝዓይነታ መኪና ኣብ የረሰረ ዝበሃል ከባቢ ተንቤን ኣግበጥቓ ተገልቢጣ። ኣብ ተሳፈርቲ ዝበፅሐ ሓደጋ ድማ የለይ። እና እዛ ደቂ ዓበይቲ መኪና ከም ትሪኡ ኣለኹም እግራ ገምጢላ ሃምዚላ። ነገር ግን ብጣዕሚ ዝገርም ኩነታት ምንም ዓይነት ናይ ሰብ ሓደጋ ሞት ይኹን ጉድኣት የለይን ኢና። ብጣዕሚ ዝገርም ናይ ፈጣሪ ስራሕ ዝተረኣየ ሓደጋ እዩ። ደቂ ዓበይቲ ናልማን ቪድዮና እዚ መስሉ ነይሩ። ፕሮግራም ፍትኹም ተስፋ ይገበር እዩ። ብቐጣይ ዱሽ ከንጋና ደቂ ዓበይቲ ሰብስክራይብ ምግባር ከይርሳዕ። ኣብ ቀረባ መዓልቲ ማለት እዩ ብዙሕ ሽሕ ሰብስክራይብ ኣቲና ምኽባርና ስለለይቀሪ ሰብስክራይብ ገበርኩም ደቂ ዓበይቲ ለብሎ ኣለኹም። ይመችኹም። ይመችኹም።